ማለት ኣምላኽ እሙን ምዃኑ ነቶም ዝእመንዎ። ሃሌሉያ፣ ጎይታ ተመስገን። ሳራ እኳ ግዜኣ ምስ ሓለፈ፣ ነቲ ተስፋ ዝሃባ እሙን ገይራ ስለ ዝረኣየቶ፣ ዘርኢ ንምትካል ብእምነት ሓይሊ ረኸበት ኢሉ። ግዜኣ ምስ ሓለፈ፣ ግዜኣ ምስ ሓለፈ እያ ንእግዚኣብሔር እሙን ኢላ ተኣሚናቶ። ግዜኣ ከሎ ቀሊል እዩ። ኩሉ ነገር ኣብ ቦትኡ ከሎ ንኣምላኽ ምእማን ቀረባ እዩ። ሽግር የብሉን። ግዜኡ ምስ ሓለፈ፣ ኩሉ ሰብ ኣይከውንን እዩ ምስ በሎ፣ እዚ ዝኽእሎ የለን ምስ በለ፣ ተባላሺ ካብዚ ንንዮ ምስ ተባህለ ግን፣ ሽዑ ንኣምላኽ ዝእመን ሰብ የድሊ፣ ወይ ከዓ ንኣምላኽ ተኣምራት ዘስርሖ ሰብ የድሊ። እግዚኣብሔር እሙን ምዃኑ ኣብ ደቂ ሰብ ክግለጽ ይደሊ እዩ። ክግለጽ ምስ ደለየ ኸዓ ነገራት የደንጉ፣ ነገራት ይዓጹ። ንዕኡ ዝእመን ሰብ ይርኢ፣ ወይ ንዕኡ ዝእመን ወለዶ ይርኢ። ክብሪ ንኣምላኽና ይኹኖ። ናይ ሳራ ጉዳይ ከኣ ግዜኡ ምስ ሓለፈ፣ ንሳ ነቲ ተስፋ ዝሃባ እሙን ጌራ ስለ ዝረኣየቶ፣ ብእምነት ዘርኢ ንምትካል ሓይሊ ረኸበት ኢሉ። ካብ ሓይሊ ይጎድልኒየ እስከ በሉ። ካብ ክብሪ ይጎድልኒየ በሉ። ካብ ቅብኣት ኣይጎድልኒየ በሉ። እንተጎዲለ ድማ በሉ፣ እግዚኣብሔር እሙን ስለ ዝኾነ ዝእመኖ ኣምላኽ ክመልኣኒ እዩ። ምኽንያቱ ከምቲ እተባህለ መንግስቲ ሰይጣን ከመይ ኮይና ትግለጽ ኣላ ተልና፣ ብሓይሊ ትደፍእ ኣላ። ብሓይሊ ክፍኣት፣ ብሓይሊ ተንኮል፣ ብሓይሊ ሓጢኣት ተገሊጻ ትደፍእ ኣላ። ህዝቢ ኣምላኽ ከኣ ብሓይሊ ጽድቂ ክግለጽ እንተኾይኑ እንታይ የድልዮ? ንእግዚኣብሔር ምእማን የድልዮ። ኣምላኽ እሙን ስለ ዝኾነ፣ ሓይሉ ክህብ፣ ክብሩ ክህብ፣ ቅልጽሙ ክህብ፣ ንጸልማት ቁልቁል ኣፉ ደፊኡ ክረግጾ ተስፋ ዝሃበና ኸኣ ዘይጠልም ስለ ዝኾነ፣ እግዚኣብሔር ይመስገን። እቲ ናይ ሳራ ኣብነት ሎሚ ክንጥቀመሉ ከለና ማለት እዩ። እግዚኣብሔር ይባረኽ። እንደገና ኣብ ዕብራውያን 10:23 ከኣ ክንርኢ ኢና። እቲ ተስፋ ዝሃበና እሙን እዩ እሞ፣ ነታ እሙንቶ ተስፋና ብዘይ ምንቕናቕ ነጽንዓያ ኢሉ። ኣምላኽ ክልተ ዓይነት ተስፋ እዩ ሂብና ዘሎ። ሓደ ዘለኣለማዊ ተስፋና እዩ። የሱስ ክመጽእ እዩ። ንሕና ድማ ንዘለኣለም መን ኣሎ? እስኪ ዕልል በሉ፣ እጆኹም ዕልል፣ ዕልል በሉ። ተስፋኻ ዘኪርካ ዕልል በል እስኪ። ብተስፋ እዩ ዕልል ዝበሃል። ደስ ኢኻ ትብላ ቅድሚ እግዚኣብሔር። ኣምላኽ እሙን እዩ፣ ተስፋኻ ስለ ዘይጠልሞ፣ ማህሚኑ ስለ ዘይተርፈካ፣ ግድን ክትወርሶ ስለ ዝኾንካ፣ ከምጾ ስለ ዝኾነ፣ ዕልል ትብል፣ ትድሰት። እቲ ተስፋ ዝሃበና እሙን እዩ ኢሉ። ሕጂ ሎማዓንቲ ንመሃር ዘለና እግዚኣብሔር እሙን ምዃኑ ኢና ክንርኢ። እግዚኣብሔር ንሱ እሙን ምዃኑ ካብ ዝእመኖ ሰብ ዘሐጉሶ ዋላ ሓደ የለን። ንእግዚኣብሔር ኩሉ ግብሪ ገይርና ክነሐጉሶ ኣይንኽእልን ኢና። ንኣምላኽ ንሱ ኣብ ነገርና እሙን ምዃኑ፣ ዘይጠልም ምዃኑ፣ ምሉእ ምዃኑ፣ እኹል ምዃኑ እሳ ጥራይ እያ ተሐጉሶ እግዚኣብሔር። ኣይጠራጠርን እስከ በሉ። ፍጹም እስከ በሉ። ኣይጠራጠርን በሉ። ዝሞተ ርኤ በሉ። ዝወደቐ ርኤ በሉ። ዝሓመመ ርኤ በሉ። ዝተጋገየ ርኤ በሉ። ዝጠፍአ ርኤ። ኣይጠራጠርን። እስከ ዓው ኢልኩም ኣይጠራጠርን በሉ። ዋ፣ ዋላ እግዚኣብሔር እኮ ዝደልዩ ከምዚ። ሰይጣን ጥራይ ኣይኮንካን ትፍክረሉ። ዋላ እግዚኣብሔር ከምኡ ክትብሎ ደሊ። ኣይጠራጠርን እየ፣ እንታይ መጺእኒ ዝጠራጠር፣ እስኻ ምሉእ ከለኻ ትብሎ። ዓው ኢልካ እስከ ከምኡ በል፣ ዓው ኢልካ። ከምኡ እስከ በል ኣጆኻ። ኣይጠራጠርን እየ እስከ በሎ። ኣምላኸይ እሙን ኢኻ እስከ በሎ። ብርግጽ እሙን ኢኻ እስከ በሎ። ፍቁራተይ፣ ተስፋ ዝሃበና ኣምላኽ እሙን እዩ። ሓያል ጥራይ ኣይኮነን። እግዚኣብሔር ብባህሪ እተሓዝ እዩ። ኣነ እግዚኣብሔር ዘሐጉሰኒ ሓያል ስለ ዝኾነ ኣይኮነን። ሓያል ተኾይኑ ነገር ኣቐርቦ። ብባህሪ እየ ዝሕጎስ። ባህሪኡ ኣይልውጥን እዩ እግዚኣብሔር። እሙን እዩ በቃ። ክብሪ ንኣምላኽና ይኹኖ። እቲ ተስፋ ዝሃበና እሙን እዩ እሞ፣ ነታ እሙንቶ ተስፋና ብዘይ ምንቕናቕ ነጽንዓያ እዩ። እዚ ሓደ ኣብዚ ምድሪ እግዚኣብሔር ሂብና ዘሎ፣ ብደረጃ ኣገልግሎት ሂብና ኣሎ፣ ብደረጃ ናብራ ሂብና ኣሎ፣ ብዙሕ ነገር። ፈውሲ ንደሊ ኢና፣ ካልእ ካልእ ብዙሕ ኢና ንደሊ። ክጠልመና ኣይክእልን እዩ። ከመይ ገይሩ እሞ እግዚኣብሔር ጠልመና? ዝእመኖ ኣምላኽ እስከ በሉ። እሙን እዩ። ረጊጽኩም እንዲ ክትዛረቡ ዝደሊ ዘለኹ፣ ከምዛ ንዓይ ትስምዓኒ ዘላ እታ ናይ እግዚኣብሔር እሙንነት። ዝእመኖ ኣምላኽ እስከ በሉ። እሙን እዩ። ኣነ ብዙሕ እንዳዘከርኩ እየ ከምኡ ዝብል ዘለኹ። ብዙሕ እዩ ዘሎ ኣብዚ እሙረይ። ሃገር ኣላ፣ ህዝቢ ኣሎ፣ እሱራት ኣለዉ፣ ጭኑቓት ኣለዉ፣ ሕሙማት ኣለዉ፣ ውዱቓት ኣለዉ፣ ዝተጋገዩ ክምለሱ ዝደልዮም ኣለዉ። ብዙሕ እዩ ዘሎ ኣብዚ እሙረይ። እግዚኣብሔር እሙን እዩ። ሃሌሉያ። ክብሪ ንኣምላኽና ይኹኖ። ንእግረ መንገድና ክሳዕ ነቲ ጎይታና የሱስ ዘለኣለማዊ ተስፋ ሂብና ዘሎ ዘቋናጽቡ ሰባት ኣለዉ። ኣይኮነን ነዚ ህጂ ብዚ ጽባሕ ዝኸውን፣ ድሕሪ ጽባሕ ዝኸውን ገለ፣ ነቲ ዘለኣለማዊ ፍጹም ዘይልወጥ ዘቋናጽቡ ኣለዉ። ምላሽ ተዘይሂብካዮም፣ ዝኣምኖ ኣምላኽ እሙን እዩ፣ ዘረባ ግደፍ ተዘይልካዮም፣ ክመልኡኻ ይኽእሉ እዮም፣ ተስፋኻ ከድክሙ። ሳራ እሙን ደጋፊ ነይርዋ፣ ኣብርሃም ዝበሃል። ድምብርጽ ኣይብሎን እዩ ነይሩ። ወድኻን ሰበይትኻን ኣውጽእ ኢላቶ፣ ባራ ኢልዎ። ኪዱ፣ እታ መኻን ትኣክል እያ ኢልዎ። ተስፋ ኣለዋ። ሓወይ እንዲኻ እስከ በልዎ። ብክርስቶስ ኢየሱስ በልዎ። ደገፍካ የድልየኒ እዩ። መታን ኣብ ተስፋና ክንጸንዕ፣ ደቂ ሓንቲ መንግስቲ ስለ ዝኾንና፣ ደቂ ሓደ ኣቦ ስለ ዝኾንና፣ ሰይጣን ከይጻወት፣ እኩያት ከይጻወቱ እንታይ የድልየና እዩ? በቲ ንእመኖ ኣምላኽ፣ እሱ እሙን እዩ ክንብል ግቡእና እዩ። እግዚኣብሔር ይባረኽ። እስኪ ካልኣይ ጴጥሮስ ምዕራፍ 3 ጥቕሲ 3 ክንሪኣ ኢና። ንዖም ከኣ ምላሽ ክንቦም ኢና ንእግረ መንገድና። ኣብተን ዳሕሮት መዓልታት ከም ፍትወት ርእሶም ዝመላለሱን ዘላግጹ መላገጽትን ከም ዝመጹ ቅድሚ ኹሉ እዚ ፍለጡ። ንሳቶም ከኣ፣ "ተስፋ ምጽኣቱ ደኣ ኣበይ ኣሎ? ካብታ ኣቦታትና ዝደቀሱላ መዓልቲ፣ ካብ መጀመርታ ፍጥረት ሒዙ ኩሉ ከምቲ ዝነበሮ እዩ ዘሎ" ክብሉ እዮም። መንግስቲ ሰይጣን ከምኡ እያ ትብል ዘላ ሕጂ። ንህዝቢ ኣምላኽ እንታይ ተስፋ ኣለዎም እዚኦም? እንታይ ይመስሉ እዚኦም? እንታይ ፍረ ኣለዎም? ኣበይ ክበጽሑ እዮም? ክንበጽሕን ፈረቓን። ዝእመኖ ኣምላኽ እሙን እዩ። ምድሪ ክትውረስ እያ። መንግስቲ ክርስቶስ ክትወርስ እያ። ክትግለጽ ድማ እያ። እሳቶም ክብሉ እዮም፣ ንሕና ኸኣ ክንብል ኢና። እንእመኖ ኣምላኽ እሙን ስለ ዝኾነ፣ ተስፋና ስለ ዘይነቓነቕ፣ መኻን እኳ እንተመሰልና ሕጂ፣ ድኹማት እኳ እንተመሰልና ሕጂ፣ ጽባሕ ክትርእዮ ኢኻ። ንስጋን ደምን ኣነ ከምኡ ይብሎኒ። እሱ እውን ብደም የሱስ ተስፋ ስለ ዘለዎ፣ ብምድሓን ናብታ መንግስቲ ክኣቱ ምእንቲ። ንጸልማት ግን ትብሎ ኢኻ። ዝጥቀመሎም ሰባት ስለ ዘለዉ፣ እቶም ዝፈሱ ዘለዉ ሰባት ምፍሳስ የድልዮም እዩ። ምላሽ ትቦ፣ ዘወር በል፣ ይኣኽለካ። እንእመኖ ኣምላኽ እሙን እዩ። እግዚኣብሔር ይባረኽ። ስለዚ ፍቁራተይ፣ ተስፋይ ኣይድርብን እየ እስከ በሉ። መጻኢ ተስፋይ ኮነ በሉ። ሕጂ ዝፍጸም ኮነ ኣይድርብዮን እየ። ተስፋ ዝሃበኒ ይእመኖ እየ። እሱ ኸኣ እሙን እዩ። ተስፋና እሙን ስለ ዝኾነ እግዚኣብሔር ይባረኽ። ጸልማት ምላሽ ኢና ንቦ። ወሲኽና ኣብ ካልኣይ ተሰሎንቄ 3 ካብ 1 ጀሚርና ሃዋርያ ጳውሎስ ዝበሎ ክንርኢ ኢና። ተስፋ ዝሃበና እሙን እዩ። ኣሜን እንተትብሉኒ ጽቡቕ ነይሩ። ተስፋ ዝሃበና እሙን እዩ። ነገሩ ኩሉ ከስልጦን ከቕንዖን እዩ። ሕጂ ድማ ከርእየና እዩ። Right Lord። ብዝተረፈስ ኣቱም ኣሕዋትና፣ እምነት ናይ ኩሉ ሰብ ኣይኮነትን እሞ፣ እቲ ቃል እግዚኣብሔር ከምቲ ኣባኻትኩም ዝኾኖ ዘሎ ምእንቲ ክጎይን ክኸብርንሲ፣ ካብቶም ዓመጽትን እኩያትን ሰባት ክንድሕን ጸልዩልና። ግናኸ እቲ ዘጽንዓኩምን ካብ ክፉእ ዝሕልወኩምን ጎይታ እሙን እዩ። እምነት ናይ ኩሉ ሰብ ኣይኮነን። እኩያት ሰባት ኣለዉ፣ መንግስቲ ሰይጣን ትጥቀመሎም፣ ንእግዚኣብሔር ክትእመኖ ዘይደልዩ፣ ተስፋ ኣምላኽ ክዕንብብን ክፈርን ዘይደልዩ፣ ሰባት ንኣምላኽ ክእመንዎ ዘይደልዩ፣ ሰባት ብቓል ኣምላኽ ክውለዱ ክድሕኑ ዘይደልዩ፣ ሰባት ብቓል ኣምላኽ ክጸናንዑ ዘይደልዩ እኩያት ሰባት ኣለዉ። ኣብኦም ዘወክሉኻ፣ ተስፋ ካብኦም ክትገብር፣ እሙንቶ ካብኦም ክትገብር እሞ ንመዓሙቕ ከውርዱኻ ዝደልዩ። ንቓል ኣምላኽ ዝጻረርዎ ማለት እዩ። ከምኡ እዩ ዝብል ዘሎ ጳውሎስ። ስለዚ ካብኦም ክንድሕን ጸልዩልና ኢሉ። እንደገና ንዕኦም ከኣ እንታይ ይብሎም ኣሎ? ዘጽንዓኩም፣ ካብ ክፉእ ዘበለ ከኣ ዝሕልወኩም ጎይታ እንታይ እዩ? እሙን እዩ። ኣምላኽካ እሙን እዩ እስከ በል። ክጸንዕ ኢኻ በሎ። ካብ ክፉእ ድማ ክሕልወካ እዩ። እግዚኣብሔር ይባረኽ። ወሲኽና ቀዳማይ ቆሮንጦስ ኢና ክንርኢ። ቀዳማይ ቆሮንጦስ 10:13 ክንሪኦ ኢና። ሰብ ክጾሮ ዘይክእል ፈተና ኣይበጽሓኩምን። ኣምላኽ እሙን እዩ እሞ፣ ምስቲ ፈተናኹም ምጽዋሩ ምእንቲ ክትክእሉስ፣ መውጽኢ ክገብረልኩም ገይሩልኩም ኣሎ። ካብ ዓቕምኹም ንኔው ክትፍተኑ ኣይሓድገኩምን እዩ። ኣሜን እስከ በሉ። ካብ ዓቕምኻ ንላዕሊ ክትፍተን ኣይሓድገካን እዩ። ክእመኖ እየ እስከ በሉ። ፈጺመ ክእመኖ እየ እስከ በሉ። እዚኣ ሰይጣን ትሕሩሮ ዘረባ ስለ ዝኾነት እየ እኮ። ዲያብሎስ ከምዚኣ ገራ ልቡ ተቕህሞ የላን። ክእመኖ እየ እስከ በሉ። ፈጣሪየይ እስከ በሉ። እሙን እዩ። ኣብዚ ምድሪ ጎይታ ፈተና ከም ዘሎ፣ ቃልሲ ከም ዘሎ ኩሉ ተዛሪብዎ እዩ። ሓቂ ግን ክሕልወና ምዃኑ፣ ክረድኣና ምዃኑ፣ ከናግፈና ምዃኑ ቃል ኣትዩ። ቃሉ ኸኣ ኣይልወጥን እዩ። እግዚኣብሔር ይባረኽ። እስኪ ነዛ ሓሳብ እዚኣ መዛዘሚ ክንገብረላ ኢና። ኣብ ቀዳማይ ጴጥሮስ ምዕራፍ 4 እስከ ንርኣያ። ቀዳማይ ጴጥሮስ ምዕራፍ 4:19። ስለዚ እውን እቶም ከም ፍቓድ ኣምላኽ ኮይኖም ሓሳረ መከራ ዝጸግቡ ዘለዉ ሰናይ እናገበሩ ንነብሶም ኣብቲ እሙን ፈጣሪ ደኣ የማሕጽንዋ ኢሉ። ፍቓድ ኣምላኽ ክፍጽም እየ እስከ በሉ። ፍቓድ ኣምላኽስ ክፍጽማ እየ እስከ በሉ። ምኽንያቱ ተኣሚነዮ ዘለኹ እሙን ኣምላኽ እዩ። ዝፈጠረኒ እሙን ኣምላኽ እዩ። ኣሕዋተ፣ ፍቓድ ኣምላኽ ይፍጸም። ጎይታ እዩ ዝፍጽሞ። ሕጂ ኣነ ኣባኹም እየ ኣለኹ፣ ንስኹም ተረዲኡኩም እዩ። ካልእ ኣብዚ ርእሰይ መሊኡ ኣሎ ኢለኩም እየ። ተኣሚነ እየ ዝዛረብ ዘለኹ። ተኣሚነ እየ ዝዛረብ ዘለኹ። እግዚኣብሔር ዝበሎ ዝገብር ኣምላኽ ስለ ዝኾነ፣ ዝበሎ ዝፍጽም ኣምላኽ ስለ ዝኾነ፣ ነቶም ዝእመንዎ ኸኣ ዘይጠልም ስለ ዝኾነ። ህዝበይ ተስፋ ኣለዎ እስከ በሉ። ኣይትፍርሁ። ንእግዚኣብሔር ኢና ንእመን። ነገስታት ኣየፍርሁኻ። እግዚኣብሔር እሙን እዩ። እንእመኖ ኣምላኽ ምስ ነገስታት ኣይነረኣዮን ኢና። ድላዮም ይዛረቡ። እግዚኣብሔር ምድርና ክነግሳ እዩ። ኤርትራ የሱስ ክነግሳ እዩ። ዝተኸፈለ ዋጋ ይከፈል። ኤርትራ የሱስ ክወርሳ እዩ። ተስፋ ዝሃበና እንእመኖ ኣምላኽ እሙን እዩ። እግዚኣብሔር ይባረኽ። ስለዚ መከራ ፈሪህና ተስፋና ኣይንድርብን ኢና። ነገስታት ፈሪህና ተስፋና ኣይንድርብን ኢና። ዝደለይዎ ዓይነት ቅዲ የርእዩ፣ ዝደለይዎ ዓይነት ትሪ የርእዩ። ንዓና እዮም ክሕይሉና ዝኽእሉ። ኣምላኽና ግን እሙን እዩ። መንግስቲ እግዚኣብሔር እያ ትስዕር። ንምንታይ? እቲ ንጉሳ ብነገስታት ዝጃጁ ንጉስ ኣይኮነን። ስጋን ደምን ዘፍርሆ ንጉስ ኣይኮነን ንሱ። ንመንግስቱ ዘይከውን ንጉስ ኣይኮነን ንሱ። ንባሮቱ ዘይከውን ንጉስ ኣይኮነን ንሱ። ህዝቡ ዘይሕሉ ንጉስ ኣይኮነን ንሱ። ህዝቡ ዘየናግፍ ንጉስ ኣይኮነን ንሱ። ድልየቶም ዓይነት ቅዲ የርእዩ። ኣገልገልቲ መንግስቲ ሰይጣን፣ መንግስቲ ኣምላኽ ተገሊጻ ክትገዝእ እያ። ኣሜን በሉ። ናይታ መንግስቲ በዓል ታራ ክትከውን ኢለካ እምበር፣ ኣምላኽ ገለ ከም ዝጨንቆ ኣይግድሾን እዩ። ንሓንቲ መኻን ሳራ ውሉድ ሂቡ እዩ ምድሪ ብምሉኣ ብበረኸት ዘጥለቕልቓ ዘሎ። ዘርኣ እዩ ከምኡ ገይሩ ዘሎ። ተስፍኡ ኣይጠለማን። ብዘላ ምድሪ ብዘርእኻ ክትባረኽ እያ ኢሉ ሓንሳብ ተስፋ ሂቡ እዩ። ሕጂ ኸዓ ከምኡ ክገብሮ እዩ። ከም ቃሉ። እግዚኣብሔር ይባረኽ። ስለዚ ፍቁራተይ፣ ንሕና ባሮት ልዑል ኣምላኽ ኢና። ገላዉ ቅዱስ እግዚኣብሔር ኢና። ኣምላኽ ንበይኑ እዩ ዝመልከና። ክብሪ ንኣምላኽ ይኹኖ። ወሲኽና ዘዳግም ክንርኢ ኢና እስኪ። ዘዳግም 7:9 ክንርኢ ኢና። ሃሌሉያ፣ ጎይታ ተመስገን፣ እሙን ኣምላኽ። እግዚኣብሔር ኣምላኽካ ንሱ ኣምላኽ ከም ዝኾነ፣ ንዝፈትውዎን ትእዛዙ ንዝሕልዉን ክሳዕ 1000 ወለዶ ምሕረት ዝገብር፣ ኪዳን ዝሕሉ እሙን ኣምላኽ ከም ዝኾነ ፍለጥ። ምሕረት ዝገብር። እዚ እሙንነት ናይ እግዚኣብሔር ኣብቲ ካብ መከራ ክሕልወካን ካብ መከራ ከውፅኣካን ከሎ፣ እዚ ኸዓ በደልካ ይቅር ክብለልካ። እግዚኣብሔር እሙን እዩ። ኣሜን እስከ በሉ። ኣምላኽ ሓጢኣትካ ክሓድገልካ እሙን እዩ። ኣምላኽ ይቅር ክብለልካ እሙን እዩ። እግዚኣብሔር ነቶም ዝእመንዎ ዝምሕር ኣምላኽ እዩ። ሓጢኣት ኣይንገብርን ኢና ክንብል ኣይንኽእልን ኢና። እንእመኖ ኣምላኽ ግን ከንጽሃና፣ ክምሕረና ኪዳን እዩ። ክሳዕ 1000 ወለዶ ምሕረት ዝገብር ኢሉ። ነዚ ቃል እዚ ኣብ ቀዳማይ መልእኽቲ ዮሃንስ፣ ሃዋርያ ዮሃንስ ደጊምዎ ኣሎ። ኣብ 1:9 ኢልዎ ኣሎ። ሓጢኣትና እንተተናዘዝና ግና ንሓጢኣትና ይቅር ክብለልና፣ ካብ ኩሉ ዓመፃ እውን ከንጽሃና እሙንን ጻድቕን እዩ። እንእመኖ ኣምላኽ ሓጢኣትና የንጽሃና እዩ። ብሓጢኣት ኮኒንና ይነብር ድዩ? ብሓጢኣት ነቲ ተስፋ ኣማህሚንዎ ስቕ ክብል ይኽእል ድዩ? ብኡ ቢሉ ኣጸልሚትዎ ስቕ ክብል ይኽእል ድዩ? ንሕና ኢና ምእማን ኣቋሪጽና እንተኸድና ነጥፎ፣ ንሱ ንዘለኣለም ኣይልወጥን እዩ። ዝበሎ ይቅይርን እዩ፣ ተስፉ ይቅይርን እዩ፣ እሙን ኮይኑ እዩ ዝነብር። ሰብ ኣብ መንጎ ተተሓሊሉ ንኣምላኽ ምእማን እንተገዲፍዎ ግን ሓይሊ ስእን ምስ ኣምላኽ ክኸይድ፣ ዘርኢ ክተክል ኣይክእልን። ጽድቂ ክፈሪ ይክእልን፣ ሽዑ ክጸሪ ይክእልን። ምኽንያቱ ተስፋ ቆርጽ ኣሎ። ኦሮማ ኢሉ ይኸይድ ኣሎ ማለት እዩ። ኦሮማ ይብልኒ እየ እስከ በሉ። ፈጺመ ይብልኒ እየ በሉ። ዝእመኖ ኣምላኽ በሉ። እሙን ኣምላኽ እዩ። በደለይ ይቅር ክብል፣ ማእሰርተይ ክፈትሕ፣ ጸላእተይ ክረግጽ። ደቂ እስራኤል ሓደ ግዜ ከምኡ ኢልዎም። ኣብ ትንቢት ኢሳያስ ምዕራፍ 1 18 እያ መስለኒ፣ 18 እያ ክንሪኣ ኢና። ሽዑ ምጹ እሞ ንሓድሕድና ንማጎት፣ ይብል እግዚኣብሔር። ሓጢኣትኩም ከም ጅኩ እኳ እንተ ቕሐ፣ ከም በረድ ክጽዕዱ እዩ። ከም ዝዋውዕ እኳ እንተ ቕሐ፣ ከም ጻዕዳ ጸምሪ ክኸውን እዩ። ሕራይ እንተ በልኩምን እንተ ተኣዘዝኩምን ሲ፣ ጣዕሚ እታ ምድሪ ክትበልዑ ኢኹም ኢልዎም። ንምንታይ? ኣነ በደልኩም ይቅር ክብል እሙን እየ እዩ ዝብሎም ዘሎ። እሳቶም ኣምላኽና እሙን እዩ፣ ሓጢኣትና ከንጽህ ክብሉ ይከኣሉን። ውረሩ ጥራይ እዮም ክኢሎም። ኖ፣ ካብ ግብጺ ዘውፅኣና ኣምላኽ፣ ምስ ኣቦታትና ኪዳን ዝኣተወ ኣምላኽ፣ ከምዚ ዘዳግም ዘንበብናዮ፣ ዘዳግም 7:9 ዘንበብናዮ። ደጊምና ንዓኣ ነንብባ፣ እታ ናይ ዘዳግም ዘላ ንዕኦም እዩ ከምኡ ኢልዎም ነይሩ። ነታ እሙንነት ኣምላኽ ከም ዝገደፍዋ እየ ክነግረኩም ደልየ። እሳቶም ከምኡ ኢሎም ተዝምክሑ ነይሮም፣ እግዚኣብሔር ኣምላኽካ ንሱ ኣምላኽ ከም ዝኾነ፣ ንዝፈትውዎን ትእዛዛቱ ንዝሕልውን ክሳዕ 1000 ወለዶ ምሕረት ዝገብር ኪዳን ዝሕሉ እሙን ኣምላኽ ከም ዝኾነ ፍለጥ ኢሉ። ዘይምፍላጥ ከኣ ኣለዎ ማለት እዩ። ኣብዚ ትንቢት ኢሳያስ ይልምኖም እዩ ዘሎ፣ ምጹ፣ ስቕ ኢልኩም ዋላ ሓጢኣትኩም ከም ጅኩ ይቕሕ፣ ዋላ ሸውዓተ ግዜ ሓጢኣት ግበር፣ ዋላ ሓጢኣትካ ክንዲ ዝኸበደ ይኽበድ፣ ሒዝካዮ ምጻእ እዩ ዝብሎ ዘሎ። ኣነ እሙን ኣምላኽ እየ፣ ሓጢኣትካ ይቅር ክብል፣ ካብ ዓመጻ ኸኣ ከንጽሃካ እየ እዩ ዝብሎ ዘሎ ማለት እዩ። እግዚኣብሔር ይባረኽ። ስለዚ፣ ተስፋይ ኣይድርብን እየ እስከ በሉ። ተስፋ ተዋሂብኒ ኣሎ በሉ። ብዙሕ ነገር ክሰርሕ እየ በሉ። ብዙሕ ነገር ክወርስ እየ በሉ። ብዙሕ ነገር ከመሓድር እየ በሎ። ኣምላኽ ተስፋ ሂብኒ ኣሎ በሎ። እዚ ተስፋ እዚ ድማ በሎ፣ ኣብቲ ዝእመኖ እሙን ኣምላኽ እዩ ዝግደፍ። ፍቁራተይ፣ ተስፋታት ናይ ኣምላኽ፣ ንኣምላኽ ብምእማን እንተዘይሒዝካዮ ብጣዕሚ እዩ ከቢድ። እዞም ዓንተቦ ዝበልናዮም ተስፋ የቑርጹ እዮም። ተስፋ ምጽኣቱ በይ ኣሎ ብለካ። 10 ዓመት የሱስ የሱስ ኢልካ ብዘይ ምቁራጽ ርኢናካ። እንታይ ትርፍኻ ብለካ፣ ከም ዘላታ። ዋላ ነታ ህይወት ንኽንውድኣ፣ ነታ ተስፋ ክንጭብጣ ተኾይና፣ ነታ ብዋጋ ደም ተቐቢልናያ ዘለና ዋዛ ነገር ኣይኮነትን። ዋዛ ነገር ኣይኮነትን። ዕሙቕ ክትብል የድልየካ እዩ። እቲ መከራታት ከም ፍቓድ ኣምላኽን ከም ፍቓድ ኣምላኽ ዘይኮነን እዩ ነታ ተስፋ ከጥፍኣ ኢሉ ዝመጽእ። ነቲ ኣምላኽ ዝሃበና ተስፋ እግዚኣብሔር ከም ፍቓዱ ክንሓልፎ ዘለና መከራታት ኣሎ። ነቲ መከራት ንጸረሉ ንእግዚኣብሔር ብምእማንና ካብ ኣምላኽ ንረኽቦ ዓቕሚ እዩ። ደይ መደይ ኢሉ ኸኣ ብመንግስቲ ሰይጣን እተፋሕሰ ሰባት ዝጥቀመሎም ነገስታት ኾኑ፣ ሃይማኖታውያን ኾኑ፣ ጠንቆልቲ ኾኑ፣ ዓርከ መሓዛ ኾኑ፣ ወላዲ ኸውን፣ ወላዲት ትኸውን፣ ደጋፊ ንኸውን እዩ። ኣብ ሓሳብ ርእሱ ዝተመለሰ ሰብ ንተስፋ ኣምላኽ ክጻረራ ጥራይ እዩ ዝኽእል። ከም ፍትወት ርእሶም ዝመላለሱ እዩ ዝብሎም ዘሎ። ዋላ ክርስትያናት ነይሮም ክኾኑ እዮም። ናብ ሓሳብ ርእሱ ምስ ተመለሰ ምስ ተስፋ ኣምላኽ ኣንጻር እዩ ዝኸውን። ኣንጻር እዩ ዝኸውን። ምስታ ናይ እግዚኣብሔር ተስፋ ክትውንጨፍ ተደሊኻ ኣንጻርካ እዩ ዝኸውን። ኩሉ ቃላቱ ኣንጻር እዩ። ኩሉ ዘረብኡ ተስፋ ዘቑርጽ እዩ። ኩሉ ተስፍኡ፣ ኩሉ ዘረብኡ ብፍጹም ነታ ዘለኣለማዊት ኣየርእየካን እዩ። ቅዱስ ዘበለ ከም ምድሪ እዩ ዝሕዞ። እንታይ ኮይኑ? ናብ ሓሳብ ርእሱ ስለ ዝተመልሰ። ዓሻ ንኣማኒ ርእሱ ኣይትኹን እኮ ኢሉ ኣሎ ምሳሌ። እሱ ማለት እንዳሉ፣ ናብ ሓሳብ ርእስኻ ኣይትመለስ። ብሓሳብካ ጌርካ ተስፋታት ክትፍጽም ኣይትፈትን። ዝኣምኖ ኣምላኽ እስከ በሉ። እሙን እዩ በሉ። ኣብ ምህላው ይኹን ኣብ ዘይምህላው ንዕኡ ብምእማን እየ ዝነብር። ሓጢኣትካ ከም ጭጎት ኣቕሐ ንእግዚኣብሔር ተኣመኖ። ብጽድቂ እንተ ጠብጠብካ ኸኣ ንእግዚኣብሔር ተኣመኖ። ክልቲኡ ማዕረ እዩ። እቲ ንእግዚኣብሔር ብምእማንካ ኢኻ መሊእካ ትፈስስ ዘለኻ፣ ጽድቂ ኣምላኽ ጃሕጃሕ ትብል ዘለኻ። እቲ ኸኣ እግዚኣብሔር ተተኣሚንካ ከም ዘይነበረ ክኸውን እዩ። ሃዋርያ ጳውሎስ ብዛዕባ ደቂ እስራኤል ንኣህዛብ ክጽሕፈሎም ከሎ ከምኣ ኢልዎም ኣሎ። እሳቶም እውን ኣብቲ ዘይምእማኖም እንተጸንዑስ በቲ ንስኻትኩም ዝተመሓርኩምሉ እምነት ክድሕኑ እዮም እየ ኢልዎም። ሕጂ ብዛዕባኦም ትሪ ቃልን ትዕቢትን ኣይትዛረቡ። ንስኹም ከኣ እንታይ ከይትግበሩ? እንታይ ደኣ ግበሩ? ፍርሁ፣ ትሕት በሉ። ሳላ ምእማንኩም ንስኹም ትኽክል ኣብታ ኦም ተተኺልኩም ኢኹም። ግናኸ ፍርሁ ደኣ እምበር ኣይትተዓበዩ ኢሉ። ስለዚ፣ እምበኣር እንታይ ኢና ክንብል ደሊና ዘለና? ንእሙን ኣምላኽ እሙን እዩ። ምድሪ ብጽድቂ ተተኸድነት እሙን እዩ፣ ብሓጢኣት ተተኸድነት እሙን እዩ። ረሲኣን ድላዮም ይገንፍሉ፣ ድላዮም ብልሒ ቃላቶም ይዛረቡ፣ ድላዮም ጥበብ የምጽኡ። ሓሙኽሽቲ ኾንካ ምትራፍ እያ፣ ካልእ የለን። ንእማኑ ኣምላኽ ሓንሳብ ቃል ከውጽእ እዩ። ቃል ጽድቂ ከውጽእ እዩ። ከም ሓሙኽሽቲ ከብንኖ እዩ ንቓላቶም። ዝድርደር ዘሎ ቃላት ኣብ ልዕሊ ባሮት ኣምላኽ፣ ኣብ ልዕሊ ህዝቢ ኣምላኽ፣ ኣብ ልዕሊ ቃል እግዚኣብሔር፣ ኣብ ልዕሊ ስም ጎይታና የሱስ፣ ኣብ ልዕሊ እግዚኣብሔር ዝዕበዩ ሰባት ሓንቲ ግዜ ቃል ከውጽእ እዩ። ከማን ብባሮቱ ገይሩ እዩ ከምጽእ፣ ብነቢያት ክኣኽሎ እዩ። ንሱ ክመጽእ ኣየድልዮን እዩ። ሕጂ ኣብዚ ንጥበቦም ኮንቱ ዝገብር ቃል ጥበብ ዝፈሱ ሰባት ክትስኡ እዮም። ኣሜን እስከ በሉ። መንግስቲ እግዚኣብሔር ብሓይሊ ክትግለጽ እያ። መንግስቲ እግዚኣብሔር ብጽድቂ ክትግለጽ እያ። መንግስቲ እግዚኣብሔር ብኽብሪ ክትግለጽ እያ። ንኣምላኽ ክብሪ ይኹኖ። ፍቁራተይ፣ ብጣዕሚ ደስ ይብለኒ። ምኽንያቱ እንታይ ደስ ይብለካ ትልኩምኒ? እግዚኣብሔር እሙን እዩ። ሓውካ ወዲቑ ተሪኢኻዮ እግዚኣብሔር እሙን እዩ። ተጋግዩ ተሪኢኻዮ እግዚኣብሔር እሙን እዩ። ስኢኑ እንተሪኢኻዮ እግዚኣብሔር እሙን እዩ። ሓሚሙ ተሪኢኻዮ እግዚኣብሔር እሙን እዩ። ኣምላኽ እሙን እዩ። ዝእመኖ ኣምላኽ እሙን እዩ እስከ በል። ፍቁራተይ፣ ኣገልጋሊ እኮ ንእግዚኣብሔር ተኣሚኑ እዩ ከገልግል ዝኽእል። ኣገልጋሊ እኮ ኣብቲ ዝእመኖ ኣምላኽ እሙንነት፣ እቲ ዝእመኖ ኣምላኽ ተዘይተረዲእዎ ማሕበር ክመርሕ ኣይከኣልን እዩ። ተስፋ ኣምላኽ ክትፍጽሞ ስለ ዘይከኣል። ስለዚ እኮ ኢና ንበኣስ። ስለዚ እኮ እዮም ኣገልገልቲ ዝበኣሱ። ስለዚ እኮ እዩ ማሕበር ዝበኣስ። እቲ ንእመኖ ኣምላኽ እሙን እዩ፣ ማእኸልና ንሱ ቅኑዕ ፈራዲ እንተ ኢልካ እንታይ ኣምሲልካ ክትበኣስ? ሰላም እምበር ንግሰካ። ሓሳብ ርእስኻ ዘበለ ይፍረድ፣ ሓሳብ እግዚኣብሔር ይነግስ። መንግስቲ ኣምላኽ ክትሰምር እያ። ኣሜን እስከ በሉ። ባሮት እግዚኣብሔር ብሕብረት ክዓዩ እዮም። ማሕበር እግዚኣብሔር ክትለጋገብ እያ። ኣየነይቲ መንግስቲ ምዃና ተረዲእኩም ኣሎ። ኣነ እታ ተዋሂበያ ዘለኹ መንግስቲ፣ ትርድኣኒ መንግስቲ እየ ዝብለኩም ዘለኹ። ኣብ ዓለም ዘላ ኩላ ማሕበር ኣምላኽ ከነስምር ኣይንኽእልን ኢና። ንዓና እተዋህበት መንግስቲ ኣላትና። ሓላፍነት ወሲድና ክንሰርሓላ ዘለና። ዝእመኖ ኣምላኽ እስከ በሉ። ህዝቡ ክሃንጽ እዩ በሉ። ባሮቱ ክሃንጽ እዩ በሉ። ህዝቡ ከልዕል እዩ በሉ። ፈጺሙ ከልዕል እዩ በሉ። እስከ ተን ደቂ ኣንስትዮ ኸዓ ዓው ኢልክን ከልዕል እዩ እስከ በላ። ሳራ ማለት እኮ ስኻትክን ማለት እዩ። ሳራ ማለት ኣብርሃም ማለት ኣይኮነን። እስኽን ጥራይ እስኪ፣ ደቂ ኣንስትዮ ጥራይ፣ ኣምላኸይ ይኣምኖ እየ እስከ በላ። ፍረ ክትፈሪ እያ እታ መንግስቲ በላ። ፍረ ክትፈሪ እያ እዛ ማሕበር በላ። ፍረ ክፈርዩ እዮም ባሮት እግዚኣብሔር በላ። ሓንቲ ሰበይቲ ከም ሳራ ትኣኽለና እያ። ሓንቲ ንበይና። ሳራታት መሊኤን እንድየን? ኣዝየን እንድየን መሊኤን? ኣብዚ ዘለዋ፣ ኣብዚ ጥራይ ኣይኮነን፣ ኣብ ኩሉ ኣለዋ። መሊኤን ሳራታት ኣለዋ። መኻንነት ዘይግድሸን። ተስፋ ኣምላኽ ኣይልወጥን እዩ ኢለን ኣብ ውሽጢ ኮይነን ንኣምላኽ ዝሕዝኦ። ምድሪ ሰላም ክወርሳ ይብለኩም ኣለኹ ኣነ። ምድሪ ሓጎስ ክወርሳ እዩ። በረኸት ክወርሳ እዩ። ዕርቂ ክወርሳ እዩ። ዋሬኬ ተከርዶ ገሌጋ። እግዚኣብሔር ይባረኽ። ስለዚ ፍቁራተይ፣ እግዚኣብሔር ዝሃበና ተስፋ ኣይንድርብዮን ኢና። ንእመኖ ኢና። እንተወደቕና እኳ ከተስኣና እዩ። ተተጋገና ከቕንዓና እዩ። ሓጢኣትና ከም ጅክ እኳ ተቐሐ ከም በረድ ከጻዕድዎ እዩ። ንካታዕ እንዲና ዘለና። ንዑ እኳ ኢልዎም። ንዑ፣ ሽዑ ንማጎት፣ ሓጢኣትኩም ከም ጅኩ ተቒሑ ከም በረድ ክጽዕዱ እዩ። ኣብ ድኻም ኮንካ ንእግዚኣብሔር ትኣምኖ ስለ ዝኾንካ ኢኻ ትመጓቶ። ኣብ ጌጋ ኮንካ፣ ጸልማት እንዳተዛረበ ከሎ፣ እንዳነኣሰካ ከሎ፣ ዝእመኖ ኣምላኽ እሙን ይብለካ ኣለኹ ትብሎ። ሞት እንዳረኣኻ። እግዚኣብሔር ይባረኽ። ርግጸኛታት ኢና እስኪ በሉ። ሃሌሉያ። እግዚኣብሔር ይባረኽ። እቲ ካልእ ኸዓ ንፍጹም ቅድስና እንኣምኖ ኣምላኽ እሙን እዩ። ቅድስናና ፍጹም ዝኸውን ካብ ኣምላኽ እዩ። ፍጽምና ጥራይ እንተሰቢኽካዮ ሰብ ካብ ሰባኺ እዩ ዝሃድም። ከመይ ገይሩ ከም ዝፍጸም ግን ግድን ከተምጻሉ ኣለካ። ናይ ምፍጻምና እሙንነት እግዚኣብሔር እዩ። ኣብ ተስሎንቄ ከምኣ ምሽ ኢልዋ ኣሎ። ኣብ ተስሎንቄ፣ ቀዳማይ ተስሎንቄ 5፣ 23፣ 24 ከምኣ እንድያ ትብል። ኣምላኽ ሰላም ባዕሉ ኸኣ ንኹሉንትናኹም ይቐድሶ። በቲ ምጽኣት የሱስ ክርስቶስ ብዘሎ መንፈስኩምን ነብስኹምን ስጋኹም ብዘይ መንቅብ ክርከብ ይተሓሎ። ጽዋዓኩም ዘሎ እሙን እዩ፣ ንሱ ኸኣ ክገብሮ እዩ ትብል። ባዕሉ ይቐድሶ ትብል ዘላ ሕጂ ከይመጸኻዮ እግዚኣብሔር ኣይቅድስን እዩ። ከይመጻኻዮ እንታይ ይገብረካን እዩ እግዚኣብሔር? ኣይቅድሰካን እዩ። ከይመጻኻዮ እውን ኣይፍጽመካን እዩ። ምምጻእ ይደሊ። ምምጻእ ማለት ከኣ ንዕኡ ምእማን ማለት እያ። ኣምላኸይ እሙን እዩ። ብቕድስና እየ፣ እስኪ ብቕድስና እየ ዝነብር በሉ። ብዘይ መንቅብ እየ ዝነብር በሉ። ቀዳስየይ በሉ። ተስፋ ዝሃበኒ ዝእመኖ ኣምላኽ እሙን ስለ ዝኾነ፣ ከምኡ ኢና ንግለጽ። ብእሙንነት ክንግለጽ ኢና ምድሪ። ኣሜን እስከ በሉ። ብጽድቂ ክንግለጽ ኢና። ብሓቂ ክንግለጽ ኢና። ብፍቕሪ ክንግለጽ ኢና። ብሰላም ክንግለጽ ኢና። ብዕርቂ ክንግለጽ ኢና። ምድሪ ድማ ብጽድቂ ክትውረስ እያ። መንግስቲ ኣምላኽ ማለት ንሳ ማለት እያ። ሃዋርያ ብቐዳማይ ከምኡ እዩ ሰቢኹ። መሊእና ክንፈስስ ኣለና ክብል ከሎ ማለቱ ኮይኑ እዩ ሰቢኹ። ንዓይ ተረዲኣትኒ ነይራ እታ ስብከት። እሱ ኢና ንፈስስ፣ ጽድቂ ንፈስስ፣ ቅድስና ንፈስስ፣ ፍቕሪ ንፈስስ፣ ዕርቂ ንፈስስ፣ ሓቂ ንፈስስ። ንምንታይ? ንእመኖ ኣምላኽ፣ ተስፋ ዝሃበና ኣምላኽ ብኸምኡ ማሕበሩ፣ መንግስቱ፣ ባሮቱ ኣብዚ ምድሪ ክገዝኡ ተስፋ ሂቡ እዩ። ብመገላግልተይ ተስፋ ኣይቆርጽን እየ እስከ በሉ። ብማሕበር ኣምላኽ ተስፋ ኣይቆርጽን እየ በሉ። ብባሮት ኣምላኽ ተስፋ ኣይቆርጽን እየ በሉ። በታ መንግስቲ እግዚኣብሔር ተስፋ ኣይቆርጽን እየ በሉ። ፍቁራተይ፣ ተስፋ ኣይንቆርጽን ኢና። ተስፋ ዝሃበና እሙን እዩ። ተዛሪብልና እዩ። ክትግለጹ ኢኹም፣ ንምድሪ ብጽድቂ ክትግለጽዋ ኢኹም ኢሉ እዩ። ኣበይ? ኣብታ ተወለድናላ ምድሪ። ሰሚዕናዮ ኢና። ኣነ ባዕለይ ሰሚዐ እየ። እግዚኣብሔር ይባርኽኩም። ክብሪ ንኣምላኽ ይኹኖ። እግዚኣብሔር ይመስገን። ኣዝዩ ደስ ይብለኒ። ጻድቕ ህዝቢ ክግለጽ እዩ። ቅዱስ ህዝቢ ክግለጽ እዩ። ሓያል ህዝቢ ክግለጽ እዩ። ምድሪ ብጽድቂ ክትውረስ እያ። መንግስቲ ክርስቶስ ክትወርስ እያ። ንመንግስቲ ሰይጣን ቁንቁል ኣፋ ደፊኣ ክትረግጻ እያ። ኣሜን እስከ በሉ። ኣሕዋተይ፣ ኣምላኽ ነዚ ዝብሎ ዘለኹ ቃል ክተግሃሉ እዩ። ከመይ ዝበሉ ባሮት ከም ዝበና ኣይንፈልጥን ኢና። እንእመኖ ኣምላኽ ግን ተዛሪብና እዩ። ተዛሪብና እዩ። ከውርሰኩም እየ ኢልና እዩ። እግዚኣብሔር ክወርስ ተኾይኑ ብጽድቂ እዩ። እግዚኣብሔር ክወርስ ተኾይኑ ብቅድስና እዩ። እግዚኣብሔር ክወርስ ተኾይኑ ብፍቕሪ እዩ። እግዚኣብሔር ክወርስ ተኾይኑ ብሓቂ እዩ። እግዚኣብሔር ክወርስ ተኾይኑ ብቕኑዕ ፍርዲ፣ ብሕውስውስ ኣይወርስን እዩ። ስለዚ ክንወርስ ኢና። ብርግጽ ክንወርስ ኢና። ኣምላኽ ብኽብሪ ክግለጽ እዩ። ኣምላኽ ብሓይሊ ክግለጽ እዩ። ኣምላኽ ብቕብኣት ክግለጽ እዩ። ኣምላኽ ብሓዊ ክግለጽ እዩ። ኣምላኽ ብጥበብ ክግለጽ እዩ። ሃሌሉያ። ጎይታ ተባረኽ። እግዚኣብሔር ይባረኽ። ንኣምላኽ ክብሪ ኩኖ። እምበኣር ናይ ሎማዓንቲ ትምህርትና ካብቲ ናይ በቐዳማይ ዝለገበ እዩ። ናይ ምግላጽና ምስጢር እንእመኖ ኣምላኽ እሙን ስለ ዝኾነ እዩ። ዝሃበና ተስፋ ክፍጽመልና ስለ ዝኾነ፣ ምድርና ብበረኸት ክወርሳ እዩ። ኣሜን እስከ በሉ። ብሰላም ክወርሳ እዩ። ብዕርቂ ክወርሳ እዩ። ዝፈርስ ነገር የለን። ናይ ኣምላኽ ሰብ ንሰይጣንን ንኣምላኽን ማዕረ እዩ ዝምጉቶ። ኣምላኽ ብቓሉ ይምጎት እዩ። ይምጎት ዶ ይምጎትን? እሱ እንዲ ከምኡ ዝብሎም ዘሎ፣ ንዑ ሽዑ ንሓድሕድና እንታይ ንግበር? ንማጎት። ሰይጣን ጥራይ ዘይኮነስ እግዚኣብሔር ከኣ ይምጎት እዩ። ደው ተብሎ፣ እግዚኣብሔር ቃልካ ዝንዝን እዩ፣ ዝሃብካና ተስፋ። ንስኻ ከኣ እሙን ኢኻ፣ ይእመነካ ኣለኹ እንተ ኢልካዮ፣ ኣምላኽ ብርግጽ ይሰምዕ፣ ይገብር ድማ። ምድርና ብበረኸት እያ ትውረስ፣ ብሰላም እያ ትውረስ፣ ብዕርቂ እያ ትውረስ፣ ብክርስቶስ እያ ትውረስ፣ ብሰላም እያ ትኸውን። ተስፋ ምቑራጽ ዝበሃል የለን። ባሮት እግዚኣብሔር ክግለጹ እዮም። ባሮት እግዚኣብሔር ክግለጹ እዮም። ብሓዊ ክግለጹ እዮም። ብቕብኣት ክግለጹ እዮም። ብሓይሊ ክግለጹ እዮም። ብጥበብ ክግለጹ እዮም። ኣይኮነን እግዚኣብሔር ኣነ ይገድፈኩም እየ፣ ክትግለጹ ኢኹም። ዝእመኖ ኣምላኽ እሙን እዩ። ዝደኸመ ሓወይ ከበርትዕ። ዝእመኖ ኣምላኽ እሙን እዩ። ዝዓሸወ ሓወይ ከለብም። ዝእመኖ ኣምላኽ እሙን እዩ። ዝወደቐ ከተስኣለይ፣ ጎደሎ ክምልእ። ሃሌሉያ፣ ጎይታ ተመስገን። እግዚኣብሔር ይባረኽ።